ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 77 ክፋል። ኣማ ዓይና ዓሚታ ርእሳ እናነቕነቐት ተዛረበት። ቁጽሪ ናይታ ንሳፈረላ ነፋሪት ናብ ሊዛ ስደዶ ኢኻ። ትኬት ባዕለይ ክገዝእ እየ። እንታይ ማለትኪ እዩ? ድንግርግር ኢልዎ ጠመታ። ኣይጸንሐን ግን ሓሳባ ተረድኦ። ሰብ ዲኺ ምሳኺ ክትማልኢ ደሊኺ? እዚ እሞ ፈጺሙ ክኸውን ዘይብሉ እዩ። ናብ ስራሕ ኢኺ እኮ ትኸዲ ዘለኺ። ብሓደ ከለኹም ክትሰኣልሉ ትኽእሉ ዕድላት ኣዝዩ ብዙሕ እዩ። ኣማ ዓይና ከፊታ ብዘይ ቃል ጠመተቶ። ማዕረ ክንደይ ኢኹም ክትፈላለዩ ዘይትደልዩ? ሪቻርድ ሓተታ። እወ፣ ማዕረ ክንደይ ኢና ወትሩ ብሓደ ክንህሉ ንደሊ። ፎኪስ ክምስታ ክምስ እናበለት መለሰትሉ። እንታይ ስለ ዝረኣኹሉ ኢኺ ማዕረ ክንድኡ ኣፍቂርክዮ? ማዕረ ክንድኡ ዝፍቀር እንተኾይኑ፣ ስለምንታይ ብተደጋጋሚ ኣብ ሽግር እናወደቅኪ ክሕግዘኪ ዘይፈተነ? ሪቻርድ ነቕጽና ኣማ ኣይተረድኦን። ሓደ ብሰበይቱ ዝእለ ሰብኣይ ንሪቻርድ ሙሽሙሽ እዩ። ብዝያዳ ናብ ሓደ ዝተሓላለኸን ዘብለጭልጭን ኢንዳስትሪ ዝርከብ ሰብ፣ ናይ ብሓቂ ብኣማ ዝግደስ ሰብኣይ እንተዝኸውን ነይሩ ምሓለየላ፣ ተጸባዪ ኣይምኾነን። ኣማ ክምስ በለት። ሊዛ ብድሕሪት ኮይና ክምስ በለት። ሰብኣይ ኤሪክ ሮበርት ምዃኑ እንተትፈልጥ ነይርካ ነዚ ቃላት ኣይምደገምካዮን። ብውሽጣ ሓሰበት። ስለ ዘይረኣኻዮስ ካባኻ ዝሕባእ ዘሎ ኣይምሰልካ። እቲ ሓቂ ሓደ ከምዚ ከማኻ ንእሽቶ ማናጀር ብቐሊሉ ክረኽቦን ክርእዮን ስለ ዘይክእል እዩ። ምስ ፈለጥካ ብስንባደ እኮ ተሕሊፉልካ እዩ። ኣብ ውልቃዊ ህይወተይ ዝኾነ ርእይቶ ንኸይህልወካ ቃል ኣቲኻለይ ኢኻ። ኣማ ተዛረበት። ወላ ደኣ ክዛረብ ድላይ ይሃልዎ፣ ንመብጽዕኡ ክጥሕሶ ግን ከበዶ። ብዘይ ቃል ርእሱ ነቕኒቑ ኢዱ ሃበ። እንታይ እሞ ክብለኪ እየ? ምስ ከመይ ዝበለ ሰብ ፍቕሪ ሒዙኒ ኣሎ ኣጢዐ ዝፈልጥ ሰብ እየ። ማዕረ ክንደይ ብፍቕራ ከም ትተኣማመን ኣፍለጠቶ። ድሕሪ ምዝርራቦም ካብታ ቫን ብሓገዝ ሊዛ ወጸትን በቲ ውቁብ ብሎክ ናይ ትሬቢካ ናብ ገዛኣ ተመራሪሐን ተበገሳን። ወላ ደኣ ብተደጋጋሚ ከም ተፍቅሮ ትግለጽ፣ ብዓይኒ ሪቻርድ ግን ካብ ሰበይቱ ዝጽበ ሰብኣይ ሓውሲ መርዲ እዩ። እንተኾነ ኣብዚ ግዜ ብዛዕባ ምሽቲ ሰብኣይ ንኽሓስብ ግዜ የብሉን። ቀዳምነቱ ናብ ኤች ወርልድ ተመሊሱ ንቻርሎት ምሕጋዝ እዩ። ንኤች ወርልድ ኢንተርቴንመንት ገስረጥረጥ ኢሉ እዩ ገዲፍዋ። ኣማ፣ ናይ ብሓቂ ዲኺ ንሪቻርድ ብዛዕባ ኤሪክ ከይነገርክዮ ስቕ ክትብሊ? ሊዛ ደድሕሪ ኣማ እናሰዓበት ብኽምስታ ሓተተታ። ጸጸኒሑ ንኤሪክ ከናእሶ ከሎ ሰብኣይኪ መን ምዃኑ ነጊረ ክንደይ ግዜ ኣፉ ከትሕዞ ትንዕ ዘይበልኩ። ኣማ ብኽምስታ ተሰንያ ንማዕጾ ገዛኣ ከፊታ ምስ ኣተወት፣ ጥዑም ጨና ናይቲ ዝኽሸን ዝነበረ መግቢ ተቐበላ። ብደስታ ትንፋሳ ክሳብ ዝሓጽራ ዓይና ዓሚታ ንውሽጢ ሳምቡኣ መጠጠቶ። ምስ ኣተንፈሰት ተዛረበት። ገና ሙሉእ ብሙሉእ ኣይኣመንኩዎን ኣለኹ። ሊዛ እውን ደድሕሪ ኣማ ምስ ኣተወት ነቲ ጥዑም ጨና ጨነወቶ። ኤሪክ ምግቢ ይሰርሕ ከም ዘሎ ምስ ተረድኣ ንእለቱ ኣፋ ማይ መዓጎን ኣርእስቲ ቀየረትን። ጠሚኑ ኣሎ። ንምንታይ እሞ ብሓደ ዘይንድረር? ኣማ ንዘረባ ሊዛ ዝኾነ ኣየመኽነየትሉን። ወላ ደኣ ሊዛ ንሰብ ሓዳር ሜሳ ትኾኖም ከም ዘላ ይረዳእያ። ነቲ ሃንደበት ጉርምሪም ክብል ዝጀመረ ከብዳ ግን ገጽ ክትከልኦ ኣይደለየትን። ሰለስቲኦም በቢያቶም ሒዞም ንኽድረሩ ኣብ ሓደ ጣውላ ኮፍ በሉ። እንተኾነ ሊዛ ኣማ ካብ ናታን ናይ ኤሪክን ፍልይ ዝበለ ምግቢ ትበልዕ ከም ዘላ ኣስተውዐለትላ። ድሕሪ ቁሩብ ምፍዛዝ ናብ ቡናኣ ተመሊሳ ሓተተቶም። ኩሉ ግዜ ኣብ ግዜ ድራር ነንበይኑ ምግቢ ኢኹም ትበልዑ ማለት ድዩ? ገሪሙኪ ድዩ? ኣማ መለሰት። ከም ናትኩም ክበልዕ ትጽበየኒ ኣለኺ? ማዕረይ፣ ቅርጸይ ባ ክሕሉ? ዋው፣ ሰብኣይኪ ደኣ ናይ ብሓቂ ሰብኣይ። ሊዛ ከይተረድኣ ንኤሪክ ወደሰቶ። ብወገኑ ኤሪክ ንዕላለን ብዙሕ ኣየድሃበሉን። ነቲ ኣብ ኢዱ ዝነበረ ወረቓቕቲ እዩ ዓቲቡ ዘንብቦ ነይሩ። ኣማ ምስ ኣስተውዐለትሉ ንቁሩብ ቀው ኢላ ጠመተቶን ነቲ ወረቐት ኣሕደገቶን። እናበልዐ ምንባብ ምስ ዝቕጽሎ ኣብ ስርዓተ ምሕቓቕ ምግቢ ገለ ጸገም ከየጋጥሞ ስለ ዝተሰከፈት እያ። ቀኒዑ ጠመታን ኢዱ ሰዲዱ ርእሳ ጠፍ ኣበላን። ሊዛ ንምንቅስቓሳቶም ኣስተውዐለትሉ። ብዘይ ዝኾነ ሰጋእ ነቲ ትበልዓሉ ዝነበረት ማንካ ኣብ ልዕሊ እቲ ብያቲ ኣቐመጠቶን በይኖም ንኽትገድፎም ተስአትን። ከም ዝመስለኒ ክገድፈኩም እየ ዝመስል። ዋእ፣ ኣሻብኪ ደኣ እቲ ዝቐረብክዮ ምግቢ ኸማን ዘይወዳእክዮ? ኣማ ተዛረበት። ጸገም የብሉን፣ ደጊመ ኣብዚ ገዛ ንኽበልዕ ሽውሃት ዘለና ኣይመስለንን። እናተዛረበት ነቲ ኣብ ሳሎን ዝነበረ ቦርስኣ ኣልዓለቶን ንበይኖም ገደፈቶምን። ከምዚ ተራ ሰብ ኣብ ዘይደረጃኣ ኣብ ቤት ንጉስ ሕልኽልኽ ትብል ዘላ ኮይኑ እዩ ተሰሚዕዋ። ድሕሪ ድራር ኣማን ኤሪክን ኣብ ሓድሕዶም ተጸጋጊዖም ፊልም ይርእዩ ነበሩ። ብዘየገድስ ደረጃ ስርሖምን ቁጠብኦምን ኣብ ገዝኦም ከም ተራ ሰብ ሓዳር እዮም። እታ ፊልም ብዛዕባ ዋና ዘይብሎም ናይ ጎደና ኣኻልብ እያ ተዘንቱ ነይራ። ኣማ በታ ፊልም ሕማቕ ተሰሚዕዋ ድምፂ ዘይብሉ በኽያት በኸየት። ንብዓታ ማዓጓጉርታ ሓሊፎም ናብ ጉስሚ ኤሪክ ኮረር ኢሎም በጽሑ። ኤሪክ እንታይ ኢሉ ከም ዘጸናንዓ ስለ ዘይፈለጥ ሶፍቲ ኣቐበላ። ማዕረ ክንድኡ ልቢ ትትንክፍ ፊልም ድያ ደኣ ትነብዒ? ኣማ ርእሳ ነቕነቐትሉ። ርእሳ እናነቕነቐት ኣብቲ ቴሌቭዥን ከም ሃሳስ ሰማያዊ ጽላሎት ገይራ ረኣየቶ። ንብዓታ ብሰንኪ እታ ፊልም ጥራሕ ኣይኮነን፣ ኮላይ በቲ ኣብ ጎና ዝነበረ ሰብኣያ እዩ። እቲ ሓደ ካብ ዓለምና ዘለዉ ዝመልክዑ ደቂ ተባዕትዮ ዝኾነ ኤሪክ ኣብ ስርሑ መወዳድርቲ ኣልቦ እዩ። ከምኡ እውን ኣብ ስራሕ ገዛ ኾነ ሓዳሩ እቲ ዝበለጸ ኣበርክቶ ዘለዎ ሰብኣይ እዩ። ነዚ ሰበይቱ ንሳ ባዕላ እያ። ክንዲ ዝሃለወ ገንዘብ ይሃልኻ፣ ካብ ዓራት ተሲእኻ ንበዓልቲ ቤትካ ብፍቕሪ ብኬሪ ማይ ናብ ዓራት ካብ ምቕባል ዝበልጽ ፍቕሪ የለን። ኣይኮነን ዓበይቲ ነገራት ከምዝታት ክገብረላ ከሎ እያ ማዕረ ክንደይ ከም ዘፍቅራ ትርድኦ። ኤሪክ ንስሙ ኣድመጸት። ኣብዘን ዝስዕባ ሰለስተ መዓልታት ስራሕኻ ኣጻፊፍካ ምሳይ ንመስኮ ንኽትከይድ ድልው ዶ ትኸውን? ከም ዝመስለኒ ካባኻ ተፈልየ ዝኽእሎ ኮይኑ ይስምዓኒ የለን። ብርግጽ ከኣ እምበር ብዘይ ብኡ ኣነ እውን በይንኺ ክሰደካ ኣይደልን እየ። መስኮ ብዙሕ ገበነኛታት ዘለዎ ሓደገኛ ቦታ እዩ። ዝኾነ ከጋጥመካ ኣይደልን እየ። ድሕሪ ንመልሱ ምስማዓ እቲ ዝስማዓ ዘሎ ስምዒት ብቓላት ገሊጻ ትኽእሎ ኮይኑ ኣይተሰምዓን። ቀኒዓ ኣብ ምዕጉርቱ ሰዓመቶ። ሃንደበት ሪቻርድ ኣብ ልዕሊ ኤሪክ ዘለዎ ርድኢት ዘከረቶ። ነቲ ዝጸንሐ ክምስተኣ መሊሳ ክምስታ ወሰኸትሉ። መዓልትኻ ጥራሕ ተጸበ። መን ምዃኑ ምስ ፈለጥካዮ ክልተ ግዜ ክትዛረብ ኢኻ። ብውሽጣ ሓሰበት። በዓል ቤተይ ካብ ሰበይቱ ዝጽበ ሰብኣይ ኣይኮነን። ኤሪኣድኒ ድሕሪ እቲ ዘየዳግም ስዕረታ ኣብዚ ግዜ ናብ ተብሎ ኣይነበራን። እታ ሓንቲ ዕድላ ንኣርየል ብተኣምር ናብ ረብሓኣ ምስ ተውዕላ እዩ። እንተኾነ ሓደ ዘየስተውዓለትሉ ነገር ኣሎ። ኣርየል ኣብዚ ቀረባ መዓልታት እያ ካብ ስታር ኤጅ ተሰጒጓን ቀሪባታን። ንጠባያ ኮነ ትውዕለሎም ቦታታትን ኣይትፈልጦን እያ። ከምዚ ዓይኒ የብለይ ስኒ የብለይ ዝዓይነቱ ተስፋ ሒዛ እያ ክትጓዓዝ። እቲ ጉዕዞ እውን ኣብታ መዓልቲ ፈለመቶ። ንኽራኸባ ደጋጊማ ደዊላትላ ኣይተቐበለታን። ኣብቶም ምስኣ ከላ ዝበጽሓቶም ቦታታት ኮነ ክትከዶም ትኽእል እያ ዝበለቶም ቦታታት ከይዳ ኣይረኸበታን። ጸጸኒሕካ ምድዋል ኣየቋረጸቶን። ድሕሪ ክንደይ ደወል ምሸት ምድሪ ተቐበለታ። ሃሎ ኣርየል፣ ኣብ ክለር ናይት ባር ኣለኹ። ሓቢርክ ምሳና ንኽትዘናግዕ ናብኡ ምጺ። ኣርየል ተዛሪባ ሞባይላ ዓጸወታ። ኤሪኣድኒ ኩነታት ኣርየል ኣሰከፋ። ጸኒሓ ግን እወንታዊ ኣተሓሳስባ ንኽህልዋ መረጸት። ምናልባት ነቲ ዘጓነፋ ጸቕጢ ንኸተንፍሶ እያ ኣብ ባር ትህሉ ኢላ ደምደመትላ። እንተኾነ ኣብቲ ባር ምስ በጽሐት ግን ኣዒንታ ንኡሎት እዮም ፈጢጦም። ኣርየል ቀይሕ ናይ ደቂ ኣንስትዮ ባርኔጣ ጌራ ኣገባብ ዘይብሉ ሳዕስዒት ክትስዕስዕ እያ ጸኒሓታ። ኤሪኣድኒ እናጎየየት ከይዳ ብቕልጽማ ሒዛ ክትስሕባ ጀመረት። እንተኾነ ኣርየል ምስ ውንኣ ኣይነበረትን። ንኢዳ ፈንጺጋ ካብ ኢድ ኤሪኣድኒ ኣገላገለቶ። መን ኢኺ ንስኺ ንዓይ ትሕዝኒ? ነቲ ዘይንቡር ገጽ ኣርየል ዝረኣየት ኤሪኣድኒ ሓደ ነገር ቅጅል በላ። ሓሽሽ። ዋ፣ ጓል 16 ዓመት ከላ? ምእማኑ ስኢና ንኻልኢታት ኣብ ዝነበረቶ ደረቐት። ንዒ ሰዓብኒ። ደጊማ ብኢዳ ሒዛ ክትወስዳ ፈተነት። መሓርኒ እስከ። ኣርየል ንኤሪኣድኒ ጎነጸታን ካብ ኣብ ጥቓኣ ዝነበረ ጣውላ ጥርሙዝ ኣልዒላ ርእሳ ፈግአታን። ኣበይ ይፈልጠኪ ዝስዕበኪ? ዘይፈልጦ ሽግር ኣለኪ ድዩ ምሳይ? ወያል። እቶም ኣብ ከባቢኤን ዝስዕስዑ ዝነበሩ ሰባት ነቲ ሻሕ ዝብል ድምጺ ምስ ሰምዑ ሳዕስዒቶም ኣቋሪጾም ጠመትወን። ኣርየል ነታ ተፈጊኣ ኣብ ትሕቲኣ ዝወደቐት ኤሪኣድኒ ምስ ረኣየታ ንቆቢዓ ናብ ገጻ ኣትሒታ እናጎየየት ካብቲ ባር ሃደመት። ብሰንኪ እቲ ሃሳስ መብራህቲ ናይቲ ባር ንኣርየል ጥዑይ ገይሩ ዘለለያ ሰብ ኣይነበረን። ሃራሚት ምስ ሃደመት ብዙሓት ንኤሪኣድኒ ቀረብዋን ተገዲሶም ከመይ ከም ዘላ ሓተትዋን። ደሓን ዲኺ? ደንዚዛ ድሕሪ ምጽናሕ ናብ ውንኣ ተመለሰትን ነቲ ከቐንዝዋ ጀሚሩ ዝነበረ ርእሳ ሓዘቶን። ካብቶም ከቢቦማ ዝነበሩ ሰባት ሃንደበት ሓደ በርቂ ዝኾነ ዘረባ ተዛረበ። እዛ ሃሪማትኪ ዝሃደመት ጓል ኣማ ሚለር እያ ሓቀይ? እቲ መልክዓስ ንሳ ኮይኑ ተሰሚዕኒ። ኣማ? ሽም ኣማ ክጽውዑ ዝሰምዐት ኤሪኣድኒ ኣብ ግብ ዝበለ ጸልማት ናይ በይና ጸሓይ ዝረኸበት ኮይኑ ተሰምዓ። ነቶም ከቢቦማ ዝነበሩ በብሓደ ጠመተቶም። ተስፋ ይገብር ከይተረድኣ ስለ ዝፈጸመቶ ከም ምስጢር ክትሕዝዎ። ብሰንከይ ሽማ ክባላሾ ኣይደልን እየ። እንቋዕ ጥራሕ ንስኺ ደሓን ኮንኪ እምበር ንዝኾነ ሰብ ኣይክንነግርን ኢና። ንጠለባ ከም ዝተቐበልዎ ኣረጋገጹላ። ሆስፒታል ዘይትኸዲ፣ ምናልባት ንማህረምትኺ ሕጂ ሸለል እንተልክዮ ጸኒሑ ረኽሲ ክፈጥረልኪ ይኽእል እዩ። ኣቦይን ኣደይን ነንበይኑ ጸሎቶም ከም ዝበሃል፣ ንሶም ብዛዕባ ጥዕናኣ ይሓትዋ፣ ንሳ ብዛዕባ እከይ ትሓስብ። እምበኣር ንስኹምስ ምስጢር ትሕዙ ኢኹም። ውጽእ ኢለ ድፍእ ምስ ኣበልኩኹም ተሾሽ ተሾሽ ከም ትብሉ ርዱእ እዩ። ደሓን እየ፣ ብዙሕ ዘሰክፍ ኣይኮነን፣ ምኻድ ኣየድልየንን እዩ። ካብቲ ወዲቓቶ ዝነበረት ብገለ ሰባት ተደጊፋ ወጸት። ድሕሪ ተሲኣ ነብሳ ደሓን ከም ዘሎ ምርግጋጽ ቀልጢፋ ካብ ከለር ናይት ባር ወጸት። ናብ መኪናኣ እናኸደት ኣርየል ከመይ ከም ዝነበረት ዘከረቶ። ቆቢዕ ገይራ እያ ነይራ። ኣብቲ ባር ዝነበሩ ሰባት ጽቡቕ ገይሮም እንተዘይቀሪቦማ ከለልይዋ ኣይክእሉን እዮም። ብዘይ ብኡ ትሕቲ ዕድመ ብምዃና ዝተመስርሐ መንነት ገይራ እያ ናብቲ ባር ክትኣቱ ትኽእል። ኣብዚ ዕድመ እዚ ሓሽሽ ክትወስድ ካብ ጀመረት ብሩህ መጻኢ የብላን። ንሕጂ እምበር ንመጻኢ ክትረብሓላ ኣይትኽእልን እያ። ነዚ ኣጋጣሚ ተጠቂማ ንኣማ ኣጸሊማ ናብቲ ዘላቶ ደረጃ እንተለኪማታ ቃንዛኣን ሕርቃናን ነበረ ክኾነላ እዩ። ኣብ መወዳእቱስ ሚና ኣማ ጠቒማ። ብውሽጣ ሓሰበት። ኪንዮ ንኣማ ምጽላማ ነቲ ምስ ሄሪ ቪዥን ኣትያቶ ዘላ ውዕል በዛ ኣጋጣሚ ከተባላሽዎ እውን ወሰነት። ስለዚ ናብ ሻርሊ ደወለት። ሓደ ዓብዪ ዜና ስለ ዘለዋ ብኣካል ተራኺበን ንኽዘራረባ ሓተተታ። ኣብታ መዓልቲ ኣብ ኤች ወርልድ እንታይ ከም ዘጋጠመ ሻርሊ ሰሚዓ እያ። ስለዚ ንሄር ቪዥን ዝምልከት እዩ ስለ ዝበለታ እንተዘይኮይኑ ንኽራኸባ ድላይ ኣይነበራን። ድሕሪ ሰጋእ ምጋእ ኣድራሻ ናይ ገዛኣ ሰደደትላ። እቲ ኣብቲ ባር ዘጋጠመ ሓደጋ ኣብ መርበብ ኢንተርነት ኣብ ሰዓት ዘይኣክል ተላብዐ። ኣማ ሓሽሽ ስሒባ፣ ኣማ ተባኢሳ ዝብል ጽሑፍ ኣብ ካልኢታት ብተደጋጋሚ ተጠወቐ። ኣብ ተርታ ብዝሒ ተነባብነት ቀዳማይ ደረጃ ሓዘ። ኤሪኣድኒ ኣብ ኢዳ ሞባይል ሒዛ ብኽምስታ ተሰንያ ናብ ገዛ ሻርሊ ኣተወት። ኣብ ሳሎን ኮፍ ምስ በለት ነታ ሒዛታ ዝነበረት ሞባይል ንሻርሊ ኣቐበለታ። ኣማ ሓንቲ ረሳሕ እያ፣ ንካምፓኒኹም ከይተርክሰልኩም። ስለዚ ንናይ ወርሒ ሕዳር መጽሔትኩም ኣይትጠቀሙላ። ሻርሊ ጸጋማይ ኢዳ ኣብታ ኣብ ቅድሚኣ ዝነበረ ጣውላ ኣተርኢሳ ብኡ ንርእሳ ደጊፋ ብየማነይቲ ኢዳ ንሞባይል ኤሪኣድኒ ተቐበለታ። እንተኾነ ነቲ ኣብ ሞባይል ዝነበረ ስእሊ ምስ ዜንኡን ቃላት ኤሪኣድንን ምስ ሰምዐት ሞባይላ መለሰትላ። ኣማ ዲኣ ኣይኮነትን፣ ብልክዕ ትፈልጢ ኢኺ። ኤሪኣድኒ ከም መሓዛኻ ሓደ ሸለል ክትብልዮ ዘይብልኪ መጠንቀቕታ ክህበኪ እየ። ንኣማ ብድሕሪት ኮይኑ ዝድግፋ ሓደ ሓያልን ጸላውን ሰብ ኣለዋ። ወላ መሬትን ሰማይን እንተገማጠልክላ ነዛ ጽፍራ ክትንክፍላ ኣይትኽእልን ኢኺ። መን እዩ? ኤሪኣድኒ ብቓላት ሻርሊ ተገረመት። ካብ ሻርሊ እዛ ዓይነት ዘረባ ኣይተጸበየትን። ኣይነግረክን እየ። ሻርሊ ተዛረበት። ብማዕዳይ ግን ኣይጠራጠርን እየ። ምስ ኣማ ምትህልላኽ ኣቋርጽዮ። እንተዘይኮይኑ ናይ ኒውዮርክ ዕምርኺ ኣብ ዝሓጸረ መዓልታት ከብቅዕ ይኽእል እዩ። እዚ እሞ ፈጺሙ ዘይከውን እዩ። ኤሪኣድኒ መለሰት። ማዕረ ክንድኡ ሓይሊ ዘለዎ ሰብ ይድግፋ እንተዝኸውን ሽግር ዝበሃል ኣይመጋጠማን። ነዚ በጺሓቶ ዘላ ደረጃ ንኽትበጽሖ ብቓልሲ ዘይኮነ ብሰማይ ሰማይ መብጽሓ ነይሩ። እምበኣር ነዚ በጺሓቶ ዘላ ደረጃ ንኽትበጽሖ ብዙሕ ሽግር ከም ዝሓለፈት ትፈልጢ ኢኺ። ትፈልጢ ካብ ኮንኪ እዚ ዓመጻውን ጎነጻውን ጠባይኪ ኣቋሪጽኪ ብቕንዕና ተጓዓዚ። ንሕልናኺ እውን ጽቡቕ እዩ። ሻርሊ ክምስ ኢላ ዘረባ ቀጸለት። ኤሪኣድኒ ካብ ኤች ወርልድ ከም ዝተሰጎግኪ ይፈልጥ እየ። ክብሎ ዝኽእል እንተሎ ሰብ ዝዘርኦ እዩ ዝዓጽድ። ከማኺ ንሕስድና ኢዱ ዝሃበ ሰብ ናብቲ ዝተሓተ ደረጃ እንተወደቐ ምኽንያታዊ እዩ። ንኣማ ናይ ምጽላም ሓሳብኪ ፈጽምዮ። እንተኾነ ርግጸኛ እየ ጉድጓድኪ ትኹዕቲ ከም ዘለኺ። ክሳብ ምንባርኪ ትጸልእ ክትገብረኪ እያ። ኤሪኣድኒ ብሕርቃን ዝኣክል ኣፍጢጣ ጠመተታ። ካብ ቃላት ሻርሊ ሓደ ነገር ዝተረድአት ኮይኑ ተሰምዓ። ሰባት ኣብ ንወድቀሉ መሊስካ ንኸተንቆልቁል ብዙሕ ኢዶም ከም ዝሓውሱ፣ ብዝያዳ ኣብ ኢንተርቴይንመንት ኢንዳስትሪ ከምኡ እዩ። ምስ ወደቐት ኩሉ ሰብ ነጸላ ይሃቡኒ እናበለ የዋርዳ ብምህላዉ ንቡር እዩ። ብዛዕባ ነብስኺ ሕሰቢ ኣይትሕሰቢ ጉዳይኪ እዩ። ኣዴኺ ኣበይ ከም ዘላ ግን ከይትርስዕዮ። የእምሮኺ ኣእከይ ትቕልብዮ እንተለኺ ክትጠዓሲ ኢኺ። ነዚ ቃላት ዝሰምዐት ኤሪኣድኒ ካብቲ ኮፍ ኢላቶ ዝነበረት ተሲኣ ንሻርሊ ተቖጢዓ ጠመተታ። ይኣኽለኪ፣ ሓቀኛ እንተኾይንኪ መን እዩ ብድሕሪት ኮይኑ ንኣማ ዝሕግዛ ዘሎ ንገርኒ። ሻርሊ ንሕቶኣ ቀልጢፋ ኣይመለሰትላን። ኣክንድኡ ትዋሕ ኢላ ሰሓቐት። ኤሪኣድኒ ሕርቃና ክትጸሮ ብዘይምኽኣላ ሞባይላ ኣልዒላ ንኽትወጽእ ተበገሰት። ኣብ ምብጋሳ ግን ሻርሊ ተዛረበት። ነዚ ዝብሎ ዘለኹ እንተዘይኣሚንክዮ ጽባሕ ምስ ኮነ ክትዝክርኒ ኢኺ። ኤሪኣድኒ ብቐጥታ ወጺኣ ንገዛኣ ተበገሰት። ዘይከም ኣተኣታትዋኣ ፍርሒ ሒዘያ ካብ ገዛ ሻርሊ ወጺኣ። እንተ ደኣ ሻርሊ ከም ዝበለቶ ሓደ ሓያል ሰብ ብድሕሪት ኮይኑ ንኣማ ይሕግዛ ኣሎ ኮይኑ ተስፋ ዝበሃል የብለይን ማለት እዩ። እሞ ኸኣ ኣብ ወዲቐሉ ዘለኹ እዋን ብውሽጣ ሓሰበት። ግን ከኣ ብተባህለ ንነብሰይ ከፍርሓ የብለይን። ንጽባሕ ተጸብየ ዳግመ ግምት ክገብረሉ እየ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።